ሓደ ግዜ እቲ ኣብዚ ናይ ዓድና ሲ እዘን ደቂ ኣንስትዮ ንብድለን እንዲና። ሕጂ እኳ ደሓን እየን በዓል ኤልሳ ገለመለ ካላሽን ሒዘን ባዕለን እየን ኣሰብኡት ደሽና እየን ይብሉ። ቀደም ግን ሓደ ሰብኣይ ሲ ነይሩ ሲ ሕጂ ንሰበይቱ ምኒን እዩ በቃ ይሃርማ፣ ነቲ ዓዲ ይብፅብፅ፣ ምስ ዝኾነ ይባስ። ሕጂ ሓደ መዓልቲ ከይተባእሰ ውዒሉስ ገዛ መፂኡ ነታ ሰበይቱ ፀሪፍዋ። ኣብ ዓዲ እዚ? ዋ። ፀሪፍዋ። ገለ ኢላ መሊሳትሉ። መሊሱ ከዓ ገስረጥ ኢልዋ። ደሓር የሕሊፉ ፍጠረልኩም ኢላቶ። ሕጂ የሕሊፉ ፍጠረልኩም ኢላትኒ ኢሉስ ክሃርማ በትሪ ከልዕል ድንን ኢሉ። ሕጂ ኣብቲ ገዛ ሓደ ነግራም ኣድጊ ኣሎ። ድንን ምስ በለ እዚ ኣድጊ መጣልሑ ዘበጦ ክልል ኢሉ። ሕጂ ምስ ሞተ ሓዘን ኮይኑ፣ ሕጂ እቲ ሰብ ኣብቲ ሓዘን ከይዱ እቶም ማሰቡት እንታይ እዩ ከም ባህሊ እንታይ ኢኻ ትብል? ጽንዓት ሃብኩም ኢልካ ኢኻ ትብል። ከምኡ እዩ። እተን ኣንስቲ ግን ዕቑፍ ኣቢለን ሕሹኽ ብላ እየን ኩሉ ግዜ። ሕጂ ገሊአን ሕሹኽ ክብላ ከለዋ ሕሰብ ኣይትርከባ ትብል። ገሊአን ክዛረባ ከለዋ ግን ቁሩብ ክምስ ትብል ነይራ። ሕጂ እቲ ሰብ ገሪምዎ፣ ዋ እንታይ ደኣ ገሊአን ክዛረባ ከለዋ ሲ ክምስ ትብላ ነይርኪ ኢለን ሓቲተና። ሕጂ ንሳ ኸኣ እቲ ነግራም ኣድግኹም እንደለካ ሓቂ። እቲ ነግራም ኣድግኹም እንደለካ ነቶም ካልኦት። ሕጂ እዚ ነግራም So, make sure ኣድጊ ከይህልወካ። ሕጂ ነግራም ስርዓት ኣለና ኣብ ኤርትራ። ኣብ ደይ ንቡር ኩነታት ከኣ ኣለና ክበሃል ዝወዓለ። ሓንሳብ ነንሕድሕድና ከም ንባዮ ክገብረና፣ ሓንሳብ ፖለቲካ ንዛረብ፣ ሓንሳብ ግን ኣብ ዕግርግር የእትየና ኣሎ። ሕጂ ፍታሕ ከነናድየሉ ከኣ ናይ ግድን እዩ። ሕጂ ነቲ ፍታሕ ክመጽእ ኮይኑ እዚ ተላዒሉ ዘሎ ኣርእስቲ ጥራሕ ኣብቲ ኩነታትና ዘይኮነ፣ ምስቲ ኩነታትና ዝኸይድ ከኣ እዚ ናይ ጂኦፖለቲክስ ክንሪኦ ክንክእል ኣለና እሞ ዝተተሓሓዘ ክኸውን ይኽእል እዩ። ንመጀመርያ ክብሎ ዝነበረኒ ንኤሪ ፕላትፎርም ነታ ስቲሪንግ ኮሚቴ ናይ ብሓቂ ዝግብኦ ምስጋና እዩ። ንምስጋና ጥራሕ ዘይኮነስ ናይ ብሓቂ ቀሊል ኣይኮነን። ክንድዚ ዝኣክል ሰብ ኣኮሞዴት ጌርካ ከምዚ ኣርእስቲ ኣልዒልካ ፍታሕ ነታ ሃገር ከምጽእ ዝኽእል ስራሕ ክትሰርሕ፣ እቲ ኩሉ ተመኩሮ ሓሊፉስ ሕጂ ኸዓ ነዚ ንገብሮ ዘለና ቃልሲ እዚ ጸጋ እዚ ቀሊል ኣይኮነን። ናይ ዶክተር በረኸት ኣብዚ ምጽናሕ ንነብሱ ቀሊል ኣይኮነን። ኣይ ቲንክ እቶም ሓድሽ ወለዶ ዕድለኛታት ኢና ነዚ ዕድል እዚ ምርካብና እሞ ናይ ብሓቂ ብሽመይ ከመስግነካ ደሊ። ምሳይ ዘሎ ዳንኤል ሓወይ ማርኬቲንግ ወዲኡ ኣብ ሓደ ባንኪ ናይ ማርኬቲንግ ማናጀር ኮይኑ ዝሰርሕ ዳይሬክተር ማለት እዩ። ሶሪ፣ እቲ ናይ ዋን ኔሽን ኣቦ ወንበር እዩ። ንሱ ዘለዎን ጴጥሮስ ሓውና ካብ ሚነሶታ ኣብቲ ናይ ኮሚኒቲ ኣክቲቪስት ሓያል ተቓላሳይ ነዊሕ ግዜ ዝፈልጦ። ዘን ኣብታ ናይ ሬድዮ፣ ናይ ቲቪ መኣዲ ዘተ ቲቪ ከዓ ኣባኻ ቲቪ ዘሎ። ስለዚ ነናቶም ኣርእስቲ ሒዞም ግዜ ይወስደሎም። ዳንኤል ጀምር። ሕራይ እንደገና ቀኒልና፣ ቀኒልና ኣማን። ስለዚ እቲ ከምቲ ናይ ዘለና ኣርእስቲ ብዛዕባ ካብ ሃገርና ካብ ውፅእ ኢልና ኣብቲ ከባቢና ዘሎ ወይ ናይ ዓለም፣ ብሕልፊ ሕልፊ ከዓ ናይቲ ሪጅን ናይ ካልኦት ናይ ሓያላን ፖለቲካን ድልየትን ሲ ንዓና ከመይ ገይሩ ጸልወና። ኣብቲ ምጽላው ከዓ እታ ናተይ ኣርእስቲ Protecting Eritrean National Interest Amid Shifting Alliances እዩ ዝብል። እቲ ሃገራዊ ረብሓ ናይ ኤርትራ ረብሓ ሲ ኣብቲ መድረኽ ናይ ኢንተርናሽናል ካብ ሃገር ውፅእ ኢልካ ዝግበር ነገራት ሲ፣ እቲ ሽርክነት ከዓ ናይ ከምቲ ትፈልጥዎ ፐርማነንት ኢንትረስት እምበር ፐርማነንት ፍረንድስ የለን። ስለዚ እቲ ዝደልይዎ ኩሉ ግዜ ህልው እዩ። ልክዕ ከማና ማለት እዩ። እቲ ንደልዮ ኣብ ቦትኡ ክህሉ እዩ ኩሉ ግዜ። እቲ ንዑ ክንረክብ ደልየና ምስ መን ንሻረኽ ግን ምስቲ ኩነታት ድምልሶ፣ እቲ እዋናት ድምልሶ እዩ። ስለዚ ምሳኻ ዝጸንሐ ምስ ትኸይድ ኮሚታት እዩ እቲ ናይ ኣብ መንጎ መንግስታት፣ ኣብ መንጎ ዘይመንግስታውን ካልእ ሓይልታትን ዝግበር ይህን ምሂንሲ ዜሩ ዜሩ ተቐያየረ እዩ። ኢንፋክት ገሊኦም ከምዚ ናይ መድረኽ፣ ናይ ኣብ ሓደ ስቴጅ ኮንካ፣ ኣብ ሓደ መድረኽ ኮንካ ትገብሮ ድራማ ምስ ድራማ ተሓሕዝዎ ትጸንሕ፣ ገለ ትጸንሕ፣ ድሓር ይቀያየር፣ ኣብ መንጎ ዕሩኽ በኣሱ ከምኡ እንዳበልካ፣ ገሊኦም ከምዚ ናይ ቸዝ ወይ ናይ ገበጣ ወይ ናይ ገለ ዓይነት ጌም ጌርካ ብሕልፊ ብሕልፊ ናይ ቸዝ ስትራተጂ ደልዮ፣ እዚኣ እሞ ክገብር እየ፣ ድሓር ናብዚ ከምዚ ክገብር እየ፣ ከምዚ ረብሓ ክረክብ እየ እንዳበልካ ዝግበር ምዃኑ ፍሉጥ እዩ። ስለዚ ነዚ ጸወታ ዘይፈልጥ ጥራሕ ዓሻ ዝኸውን እምበር፣ እቲ ጸወታ፣ እቲ ጸወታ ኸ ኣይኮነን፣ ናይ ብሓቂ ህይወት ድቕይር፣ ታሪኽ ድቕይር ለውጥታት እዩ ዝመጽእ ማለት እዩ። ስለዚ ኣብዚ ከምዚ ምልውዋጥ ክኸውን ከሎ፣ እቲ ከባቢ ናብቲ ድግበርሲ፣ ንሕና እውን ክንፈልጦ ተሳተፍቱ፣ እቲ ለውጢ ንደልዮ ንሓንሳብ ከምዚ ኣብ መንጎና፣ ናብ መንጎ እቲ ዲክቴተር፣ ናብ መንጎና እቲ ገቢቱ ሒዝዎ ዘሎ በዓል ስልጣን ጥራሕ ጌርና እውን ነቐምጦ። ካልኦት ሓያላን ናታቶም ድሌትን እውን ኣብቲ ጣውላ እንተደየቐሚጥናዮ፣ መን ንጻወት ከም ዘሎ ኣብቲ ቸዝ ኣይንፈልጥን ኣለና ማለት እዩ። ግን ሓንቲ ከም ንፉዕ ተጻዋታይ ቀድም ቀዳድም ብዛዕባ እቲ መወዳድርትኻ ሓደ ዘይኮነ ከኣ፣ እዚ ብክልተ ሰለስተ ብኣርባዕተ ኩርናዓት ዘለዉ ካልኦት እውን ናታቶም ድሌታትን ኩነታትን ፈሊጥካ ከኣ ትቃለስ ኣለካ ማለት። ስለዚ ንሕና ከኣ ዋላ ኣተግበርቲ ማንዴት ሃልዩና ብዛዕባ እታ ሃገር ነታ ሃገር ወኪልና ምስ ከምዚ ሃገር ከምዚ ስምምዕ ክኸውን ንብሎ እኳ እንተዘይኮነ፣ ግን ኣብቲ ለውጢ ከኣ፣ ኣብቲ ለውጢ ምምጻእ ከኣ ክሕግዝ ዝኽእል ኣተሓሳስባ ክህልወና ኣለዎ ማለት እዩ። ስለዚ እቲ ርእስና ጥልቕ ኢልና ክንኣቱ ተኾይንና፣ ተጻወትቲ ኣለዉ ንብል ተኾይንና፣ ትግርኛ ተጻወትቲ ክበሃል ከሎ መቸም ካልእ ብእንግሊሽ ፕሌየርስ ክትብል ከለኻ ርዱእ እዩ። ተጻወትቲ ንበሎም፣ ሕጂ ካልእ ካብኡ ዝሓይሽ ትግርኛ የብለይን። መን እዮም ምፍላጥ ከድልየና? ቅድም መን ምዃኖም ትፈልጥ፣ ደሓር ከኣ እቲ ከባቢና ክንብል ከለና፣ ከም ሓንሳስ ኤና እዩ እቲ ከባቢ ንብሎ ዘለና። እተን ከባቢና ክንብል ከለናስ ብዛዕባ ሃገራትን ብዛዕባ ኤርትራን ስለ ንዛረብ ዘለናስ ኣበይ ኣበይ ከባቢና ክንዛረብ ዘለና? ጂኦፖለቲክስ ተልና መቸም ሙሉእ ዓለም እንድዩ። ምስቲ ናይቲ ሪጅናል፣ ምስቲ ኣብቲ ከባቢና ዝግበር ግን ክንፈልጥ ኣለና ማለት እዩ። ሕጂ እዚ እቲ ከባቢና፣ እዚኦም እዮም ከኣ ኣብዚ ከባቢ ኢንፍሉወንስ ክህልዎም ዝደልዩ፣ ጽልዋ ክህልዎም ዝደልዩ ሓይልታት ንብል ተኾይንና ከኣ እንታይ እዮም ደልዮም? እንታይ እዮም ድሌቶም ከኣ ክንርድኦ ኣለና ማለት እዩ። ሽዑ ድሌቶም ምስ ፈለጥካ፣ ምስቲ ድሌትና፣ ምስቲ ድሌት ህዝብና ዝኸይድ ተኾይኑ፣ ምስቲ ክንገብሮ ንደሊ ንህዝቢ ኤርትራ፣ እታ ርእስና protecting Eritrean national interest እያ ትብል፣ ምስቲ ሃገራዊ፣ ነታ ሃገርና ዝጠቕማ ረብሓ፣ ንህዝብና ዝጠቕሞ ረብሓ ዝቃዶ ተኾይኑ፣ ኣዕሩኽና እዮም ማለት እዩ። ግን ንፈልጥ ኢና፣ ኣብታ እዋን እቲኣ፣ ኣብታ ሰዓት እቲኣ፣ ንሕጂ ኣለዉ ኢኻ ትብል እምበር፣ ንዘለኣለም ኣለዉ ኣይበሃልን ማለት እዩ። ስለዚ እንታይ እዮም ደልዮም ክበሃል ከሎ፣ ምስቲ ናትና ይኸይድ ድዩ ኣይከይድን እዩ ንምፍላጥ እዩ ማለት እዩ። And then ምስኣ ኸኣ ንሕና ከ እንታይ ኢና ንደሊ? ንሕና ንደልዮ ካብኣቶም እንተደይ ፈሊጥና ኸኣ መዐቀኒ የብልናን ማለት እዩ። ስለዚ what do we want? ንሶም ደልይዎስ ንፈልጥ ኣለና። ሕጂ እቲ ንሕና ንደልዮን እቲ ንሶም ደልይዎን ክመጽእ ከሎ ብሓደ እዩ ምቅራብ ዘሎ። ስለዚ ዓቢ ርእስቲ እዩ። ተቐያያሪ እዩ። ናይዛ ሰዓት እዚኣ ናይዛ እዋን ኢና ክንዛረብ ንኽእል። ሕጂ ቁሩብ maybe ናይ 2፣ 3፣ 4 ዓመት ትዛረብ ትኽእል ትኸውን እምበር፣ ምሸቱ እኳስ ምናዳ ኣብቲ ህሉው ኩነታት፣ መዓልታዊ ዝቀያየር፣ ንኣብነት ከም ናይ መንግስቲ ኣሜሪካ ተወሲድናስ መዓልቲ መዓልቲ እቲ ፕረዚደንት ሲ እቶም ናይ ስለያ ድዩ፣ እቶም ናይ ዲፕሎማሲ፣ ብስቴት ዲፓርትመንት ድዩ፣ ብናሽናል ሴኩሪቲ ኤጀንሲ ድዩ፣ ብሲኣይኤ ድዩ፣ ብካልእ ዝመፅእ ሓበሬታታት ሒዞም መዓልቲ መዓልቲ እቲ ፕረዚደንት ከምዚኣ ትኾን ዘላ ኩነታት ዝበሃል ማለት። ስለዚ ናይ ትማሊ ኣማን ኣይከተገድስን እያ፣ ናይ ሎም መዓልቲ እያ ከተገድስ። ስለዚ ከምኡ ስፐሲፊክ ዝኾነ ኢንፎርሜሽን ሂብካ ትወስኖ ናይ ኣብቲ መዓልታዊ መዓልታዊ ትገብሮ እዩ ማለት እዩ። ግን ከመይ እዩ ዘሎ፣ ኣንፈቱ ናበይ ይመስል ኣሎ ኢልካ ግን ክትድህስስ ትኽእል ኢኻ። ሕጂ ዝሓለፈ 2፣ 3 ዓመት ከመይ እዩ ዘሎ ኢልና ኢና ከለና እንትን ክነብሎ፣ ዝሓለፈ 2፣ 3 ዓመት ስለ ዝበልና ኸዓ ነዚ ዝመፅእ 2፣ 3 ዓመት ከዓ ከምኡ ክኸውን ማለት ከዓ ከም ዘይኮነ ፍሉጥ እዩ። ምስቲ ንፋስ ክቕየር ዝኽእል ነገራት ስለ ዝኾነ። ስለዚ በታ እንታይ ንብል፣ ሪጅን ክንብል ከለና ኣበይ እንታይ ኢና ንብል ዘለና? ብዙሕ ክንብል ንኽእል ንኸውን ኢና፣ ግን ከቕልለን ኣብ ክልተ ንዛረብ። ሓንቲ ቀርኒ ኣፍሪቃ፣ ካብተን ቀርኒ ኣፍሪቃ ዘለዋ ሃገራት ኢና። The Horn of African countries ካብኣተን ሓንቲ ኢና። ካልኣይቲ ከዓ እቲ ቀይሕ ባሕሪ፣ ኣብታ ቀይሕ ባሕሪ ዶብ ዘለወን ሃገራት ከዓ ኣብኣ ኢና። ሕጂ ነቲ ናይ ቀይሕ ባሕሪ ኣብኡ ዘሎ ንዑ ዝጸሉ ፖለቲካን ናይ ቀርኒ ኣፍሪቃን ዝጸሉ ፖለቲካ ገሊኡ ሓደን ተመሳሳሊ ክኸውን ይኽእል፣ ገሊኡ ከዓ ሓደ ኢሹ ንኩሉ ኣፈት ዝገብሮ ክኸውን ይኽእል እዩ። ግን ንክልቲአን ከም ኣካል እዚና ኣካል እዚና ንውሰደን ማለት እዩ። ሕጂ ኣብታ ናይ ሆርን ኦፍ ኣፍሪካ ክንብል ከለና መን እየን ኣብተን ናይ ሆርን ኦፍ ኣፍሪካ ካንትሪስ? ትፈልጥወን እየን። ብሃገርና ንጀምር፣ ኤርትራ፣ ሱዳን፣ ኢትዮጵያ፣ ጅቡቲ፣ ሶማልያ፣ ሱዳን፣ ሕጂ ከዓ ሳውዝ ሱዳን ወሲኽካ፣ ኬንያ፣ ኡጋንዳ ዘጠቓልል እዩ። ምስኡ እውን ሶማሊላንድ ዋላ መንግስቲ ይኹን ኣይኹኑ ኣብቲ ቀርኒ ኣፍሪካ ኣለዉ። ንሶም እውን እቲ ናታቶም እውን ፅልዋ ክህልዎ ይኽእል ይኸውን። ሕጂ እዚኣ ከም ቀርኒ ኣፍሪካ ናይዘን ብዙሓት ሃገራት ኣማኢት ሚልዮናት ዘለዎ ህዝቢ ኣካል ኢና ማለት እዩ። ኤርትራ ከዓ ኣብ መንጎኦም ኮይና ናታ ፅልዋ ክሓድራ እዩ፣ ናታቶም ፅልዋ ከዓ ክሓድረና እዩ። ካልኣይ ከዓ ናይ ቀይ ባሕሪ ማለት እዩ። ቀይ ባሕሪ ከዓ በቲ ጂኦግራፊ ዋላ እንተኸድናዮ ካብቲ ኣፍ ደገ ናይ ጋልፍ እንተ ጀሚርና ናይ እቲ ባብ ኤል መንደብ ናይ ጅቡቲ፣ የመን፣ ኤርትራ፣ ሳውዲ ኣረቢያ፣ ሱዳን፣ ኢጅፕት፣ ድሓር ንውሽጢ ኣቲኻ ጆርዳን ገለ ማለት ትፈልጥ ትኸውን፣ ግን ድሓር ንሱ ንግደፎ ላዕሊ ዘለዉ ናይዚአን ከ ኣሎ ማለት እዩ። ሕጂ እንታይ ኢና ንብል ዘለና ንምሸቱ? ኣብ ታይላንድ ዝግበር ነገር ብዙሕ ኣይጸልወና ንኸውን፣ ኣብ ሳውዲ ኣረቢያ ግን ይጸልወና ኸውን። ኣብ ብራዚል ዝግበር ነገር ብዙሕ ኣይጸልወና ንኸውን፣ ኣብ ሱዳን ግን፣ ኣብ ኢትዮጵያ ዝገለ ከምኡ እንዳበልካ። ስለዚ እቲ ሪጅናል ጽልዋታት ኣለዎ። ሕጂ እተን ጂኦግራፊ ብዛዕባ እዚአን ንዛረብ ዘለና። ከም ካልእ ከም ሪጅን ክቁፀር ዝኽእል እቲ ማእከላይ ምብራቕ እዩ። ኩሉ ግዜ the tough neighborhood, the Middle East ኢሎም ኣብኡ ከሎ ብድፉኑ ዝግለጽ። ከምኡ ተልና ከዓ ኣብ እስራኤል፣ ኣብ ሲርያ፣ ኣብ ጆርዳን፣ ኣብ ኢራን፣ ኣብ ኢራቅ፣ ኣብ ገለ እንዳበልካ እውን ኩሉ እውን ክጥቕልል ዝኽእል እዩ ማለት እዩ። ሕጂ እዚ ከም ጂኦግራፊ ኣቀማምጣ ናይ ዘረባና ጌርና ምስ ወዶ ናብቶም ተፃወትቲ ንመለስ። እቶም መን እዮም? እዚ ተኮይኑ እቲ መድረክ መን እዮም እቶም ተዋሳእቲ? ተዋሳእቲ ዋላ ተፃወትቲ ንበሎም። ስለዚ ግድነት እዞም ኩለን ዝጠቐስናየን ሃገራት ኣብኡ ኣለዋ ማለት እዩ። ፈቲና ኣይፈቲና፣ ፈትዮም ኣይፈትዮም ኣብኡ ኣለዉ። እቲ the Horn of African countries ኣብኡ ክህልዋ እየን። እተን ናይ ቀይሕ ባሕሪ ዝበልናየን ሃገራት ኣብኡ ክህልዋ እየን ማለት እዩ። ካብዚ ወፃኢ ከዓ ሽዑ ካልኦት ክውሰኽዎ ይኽእሉ። ሕጂ እዚኦም ከዓ ካልኦት ኣብ ክልተ ዋላ ተመቒልናዮም፣ እቶም ሪጅናል ፓወርስ ናይ ሪጅን ሙሉእ ፅልዋታት ክገብሩ ዝኽእሉ ከም በዓል ዋላ ንእሽተይ ትኾን ሓያል እስራኤል ኣላ። እዚ ዋላ ኣብቲ ናይ ቀይሕ ባሕሪ ዋላ ኣብቲ ናይ ቀርኒ ኣፍሪቃ ይነእትዋ ፅልዋ ናታ ኣሎ። ተርኪ ኣላ። ምስዚ ምውድዳር ዝግበር ዘሎ መንጎ ሳውዲ ኣረቢያን ኢራንን ምስ ተርኪ እውን ከም ሳልሰይቲ ሓይልን ከም ሽርካ ሒዛ ትኸይድ ሃገር እውን ኣላ። ኢራን ኣላ። ሪሰንትሊ ከዓ ዩናይትድ ኣረብ ኤሚሬትስ ምስዚ ሽርክነት ምስ ስዑዲ ገይሮሞ ዘለዉ ወሳሲካ ከዓ ንሶም ከዓ ናቶም ፅልዋ ከዓ ኣለዎም ኣብ ኤርትራ ከይተረፈ። እነን ቀጠር ኣላ። እዚአን ሕጂ ከምዚ ሪጅናል ፓወርስ ገይረ ኣቐሚጠየን ኣለኹ ማለት እዩ። ሓያላት ኮይነን ሲ ኣብቲ ከባቢና ፅልዋ ክገብራ ዝኽእላ። እነን ካብዚአን ወፃኢ ከዓ ዋላ ንነፍሰን ብኸምኡ የለለያ ኣይለለያ ብዘየገድስ ሱፐር ፓወርስ ሓያላት ናይ ዓለም ከ ኣለዋ። ኣብ ኩሉ ኣብኡ ጥራሕ ዘይኮነስ ኣብ ኩሉ ሓይሊ ዘለወን ኣሜሪካ ኣላ። ናይ ሕብረት ዩኒየን፣ ናይ ዩሮፒያን ዩኒየን ኣሎ። ራሻ ኣላ። ራሻ እኳ ሜይቢ ዋላ እቲ ድሮ ተኾነ እቲ ክገብርዎ ዝኽእሉን ግን ድሓን ከም ሱፐር ፓወር ግን ክቁፀሩ ይኽእሉ ይኾኑ እዮም። ቻይና እውን ኣላ። ስለዚ እዚ ንዛረበሉ ዘለና ቸስ ቦርድ ይኹን ዋላ ናይ ድራማ መድረክ ይኹን መዓትን ሓያላትን ዘለዎ ቦታ እዩ ማለት እዩ። ኣብ መንጎ እዞም ኩሎም ከ መን ኣላ? ኤርትራ። ኢንፋክት ትዝክሩ ተኾንኩም ቅድሚ ናፅነት እያ ተፃሒፋ ነይራ። ኤርትራ the pawn in world politics, something like that። ዋላ ኣብቲ ካቨር ኣብቲ ገበር ናታ ከማነ ናይ ንእሽተይታ ቸስ ትፃወት ትፈልጥዋ እታ ዝነኣሰት ሓይሊ ዘለዋ ግን ንደሓር እንተነፊዓ ንጉስ ክትያ ንግስቲ ክትከውን ትኽእል ፓውን እያ ነው። ሕጂ ግን መጀመርያ ክሳብ ዝኾነ ዝኸውን ግን ብቐሊሉ ትበልዓ ብቐሊሉ ትድንድና ንእሽተይ እያ ማለት እዩ። ሕጂ ነብስኻ ከምዚ ድኹማት ኢና ኢልካ መራሒ ክትኮን ትኽእል እያ፣ ግን ናይ ብሓቂ ከዓ ኣብ መንጎ ሓራምዝ ንእሽተይ ዕየት ኮንካ ትነብረሉ ቦታ ከም ዘለና ከዓ ርዳእና ኣሎ ማለት እዩ። ሕጂ እቲ ቦታ ንሱ ካብ ኮነ እዚኦም እቶም ተፃወትቲ ወይ ናይ እቶም ደለይቲ ካብ ኮኑ እንታይ እዮም ደልዮም ንብል? ብዙሕ ደልየታት ክጥቀስ ይኽእል እዩ። ብቐሊሉ ግን ኣብ ክልተ ንምቀለን። ሓደ ፖለቲካል ኢንፍሉወንስ እዩ። ፖለቲካል ኢንፍሉወንስ ከዓ ገለ ክገብር ደልየ ኣለኹ፣ ኤርትራ ድልያትንላ ወይ ከዓ ኤርትራ ዓጊታትንላ ከምዚ ክገብር እየ። ገለ ክገብር ደልየ ኣለኹ፣ ኣብ ኢትዮጵያ ገይረ ንሶማልያ ክረክበላ እየ። ስለዚ ክገብር ደልየ ኣለኹ። ኢንትረስት ንበሎ፣ ናይ ፖለቲክስ ንበሎ፣ ኢንፍሉወንስ እዩ፣ ፖለቲካል ኢንፍሉወንስ ንበሎ። ገሊኡ ከዓ ኢኮኖሚክ ኦፖርቹኒቲ እዩ። እተን ቻይና ኹና ዋላ ናይ ጀርመን ካምፓኒ ኹና ዋላ ናይ ገለ ኹና ኣብዚ ዘሎ ማዕድን፣ ኣብዚ ዘሎ ሪሶርስ፣ ኣብዚ ዘሎ ንግዲ፣ ኣብዚ ዘሎ ማርኬት ክረኽበሉ እየ ክብላ ተኮይነን ንዕኡ መጋፍሒ ዝኸውን ስምምዕ ክገብራ፣ እዚ ኩሎም ዲፕሎማት ዝገብርዎ ስራሕ ነዚ እዩ፣ ተቃልለሎም መጋፍሒ ማለት ሕጂ ወይ ናይ ቁጠባ ነገር እዩ ወይ ከዓ ናይ ካልእ ኢንትረስት እዩ ማለት እዩ። ስለዚ ነዚ ፀወታ ከ ከመይ ገይሮም ዝፃወትዎ ከዓ ንሪኢ ሕጂ። ከምኡ ካብ ኮነስ ከመይ እዮም ክገብሩ ዝኽእሉ? ብዙሕ ነገራት ኣብቲ ውሽጢ ኣቲኻ ከም ዝግበር ዋላ እቲ ምናልባት ደይርኡይ ብጣዕሚ ክትዛረበሉን ዋላ ኣሎ ኢልካ ርትዓውን ከምዚ እዩ ዝግበር ኢልካ ተኣሚንካ ክትዛረቡን ስለ ዘይከኣል ድሓን ንሕጂ እውን ንግደፎ። ንክቐለልና ግን ወይ ዋን ቱ ዋን ሓንቲ መንግስቲ ምስ ሓንቲ ሃገር ዳይረክት ዝራኸቡ፣ which means ስዑዲ ምስ ኤርትራ፣ ኢትዮጵያ ምስ እስራኤል፣ ሱዳን ምስ ተርኪ እናበለ ምስ ሓደ ኮኑ ወይ ከዓ ሽርካ ክገብሩ ማለት እዩ። ሕጂ ምስ ክልቲኡ ኣሎ፣ ወይ በበይኖም ትረክበሎም ወይ ከዓ ናይ ሽርካ ትረክበሎም። ሓንሳብ እቲ ናይ ሽርካን እቲ ናይ በበይኖም ዘይቃረቡ ክኸውን ይኽእል እዩ። ምክንያቱ እሱ ቸዝ ትገብሮ። ሕጂ ኣብዚ እዘን ጠቂስናዮም ዘለና ኣብዚ ቦታ ንብሎ ዘለና መን መን ሽርካታት ሒዘን ዝሰርሓ ኣለዋ እንተኢልና ሳውዲ ኣረቢያ፣ ዩናይትድ ኣረብ ኤሚሬትስ፣ ግብፂ፣ እዚአን ሰለስቲአን ኮይነን ናታተን ከዓ ሓያላት ኣዕሩኽ ከዓ ኣሜሪካን እስራኤልን ኣለወን ማለት እዩ። ከም ሓደ ወገን ኮይነን በቲ ሓደ ወገን ኢራንን ሓጋዚታ ቀጠር እውን ኣላ። ሕጂ ኣብ ርእሲኻ ተርኪ ተወሲኻታ ከዓ ከም ኣንጻር ናይቲአን ትኸዳ ኣለዋ። ነዚአን ከዓ ከም ገሌላ እውን ኣሜሪካ ምስኦም ስለ ዘለዉ ራሽያ እውን ናብ ፅግዕ ትብል ብላክ ኤንድ ዋይት ኣይኮነን ኣሎ ቦትኡ። And then በቲ ሓደ ወገን ወሲኽካ ከዓ ነናተን ዓበይቲ ነገር ክገብራ ደልያ ቻይና ኣላ፣ ኣሜሪካ ኣላ፣ ተርኪ እውን ብዙሕ ነገራት በይና ትገብሮ ነገር ኣላ፣ ኣፍሪካ፣ ዩሮፒያን ዩኒየን ኣሎ ገለ መለ። ሕጂ እዚ ኩሉ ቦታ ኣትዩ ምእንቲ ቅልጥፍ ገሊኡ ስግር ስግር ክብለ እየ። ምክንያቱ እዚኣ የጠንቅቐኒ ኣሎ 25 ገለ ይሰለኒ። Alright። ከምኡ ካብ ኮነ ሲ ናብቲ ንሶም እንታይ ደልዮም ንሕና እንታይ ኢና ንደሊ ኢልና ክበኣኽል ክዝምዝም እየ ማለት እዩ። ስለዚ በታ ናትና ክጅምር ንሕና እንታይ ኢና ንደሊ ቅድም ቅድሚ እቲ ድሌቶም ንምፍላጥ። ስለዚ ንሕና እንታይ ዳ ደሊና ንሕና ኣብ ክልተ ንምቀሎ እቲ ኣብ ስርዓት ኣብቲ ሃገር ዘሎ ሒዝዎ ዘሎ ንብሎ ንሕና ከዓ ንምነዮ ነገር ኣሎ ማለት እዩ። ብዝቐለለ ነቲ ሃገር ሒዝዎ ዘሎ ስርዓት እቲ ዲክቴተር እቲ ናቱ መፃወቲ እታ ፎርሙላ ናቱ ብዙሕ ምእንቲ ቀለልና ድዩ ዋላ ብዙሕ እውን ደማታ ኣይኮነን። ዝሓለፈ 20 ዓመት እንተኸይድና ካብ 98 ካብቲ ውግእ ዝጅመረሉ ክሳብ ሕጂ ዘለና 2018 ተወዳእሉ እዚ ክሳብ ዝሓለፈ 2 ዓመት ንወሲድካ 20 22 ዓመት ሰልፍ ኢምፖዝድ ኣይሶሌሽን እዩ ምበልኮ። ባዕሉ ንነብሱ ካብ ኩለን ዓለም ጸሊኣትና እንዳበልካ ተውፃ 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 ግን መርትዖ የብሉን። ዓለም ጸሊኣትና መበሊ ምእንቲ ክኾኖ ምስኡ ምጽላእን ገለን ኣሎ። ኩሉ ነገር እቲ ኩሉ ዝኸሰሮ ኩሉ ዝፈሸሎ ምእንቲ ንካልኦት ብሌም ክገብር ካብ ኩሉ ከምዛ ተካራ ካብዛ ቻርጀር ካብ መንደቕ ተውፃ ከምኣ እንዳገበረ ካብ ኢጋድ ከይተረፈ ካብቲ ጎረባብትና ዘለዉ ኣውፂኻ ኣውፂኻ ኤርትራ በይና ፈሊኻ ዓለም ጸሊኣትና መበሊ እዚኣ እታ ፖሊሲ ናቱ ማለት እያ። ስለዚ እቲ ዲክቴተር ዝደልዮ ዘሎ ንሳ እያ። ካብኣ ከማነይ ብዙሕ ክወፅእ እውን ኣይደልን እዩ። ሕጂ እዛ ምስዛ ኢትዮጵያ ተረኺባ ዘላ ንእሽተይ ዲፕሎማሲ እምበር ምስ ዝኾነት ነገር እዞም ኩለን ኤምባሲታት ናይቲ ሃገር ሃገራዊ ረብሓ ዝገብር ኣይገብራን እየን። ደርፍታት ደረፍቲ ምፅአን ከሳዕስዓ ዝውዕላ ኤምባሲታት እየን ዘለዋ። ወላ ሓንቲ ርክብ ኣብ ዋሽንግተን ኮይኖም ብዋይት ሃውስ ዝረኸቡ ዓይነት ዲፕሎማት ኣይኮነን ዘለውና ማለት እዩ። And then ናብቶም ሓያላት እንተ ደኣ ከይድና ከዓ ኣክቹዋሊ ክዘሎ እየ። ምክንያቱ ኣቕሊል በታ ዓንተ ወይ ደቕለልክዋ ንኽእል ወይ ፖለቲካል ኢንፍሉወንስ ድልዮም ኣለዉ ወይ ከዓ ኢኮኖሚክ ኢንፍሉወንስ ድልዮም ኣለዉ። ሰብ ረብሓ እዮም። ኢትስ ኖርማል ቱ ሃቭ ረብሓ ከዓ ኢቭን ስለ ርጉማት ስለ ዝኾኑ ይኮነን። ናብቲ መደምደም ምእንቲ ክኸይድ ሕጂ እንታይ ዳ እዩ ጽቡቕ ንኤርትራ? ንዓና ጽቡቕ ምስ ኩሉ ንጥዑም ዘረባ ጥራሕ ዘይኮነስ ምስ ኩሎም ጎረባብትን ከይፈተና ሓያላትን ከይፈተና ክልቲኡ ጎረቤት ኣይትመርፅ፣ እቶም ሓያላት እውን ንሕና ንመርፆም ኣይኮነን ኣለዉ ክህልዉ እዮም። ናይ ዋላ ሓያላት ክቀያየሩ ይኾኑ። ምስ ኩሎም ግን ንኤርትራ ዝጠቅም ጽቡቕ ርክብ ክህልወና ብሕልፊ ካብቲ ስርዓት ዝገበሮ ዳርጋ ሪቨርስ ናቱ ኢኻ ትገብር ማለት እዩ። ኣሜሪካ፣ ዩሮፕያን ዩኒየን፣ ምስ ኩለን ተን ኣብ ቀርኒ ኣፍሪቃ ዘለዋ ሃገራት፣ ቻይና፣ ካብኡ ሓሊፍካ እውን ዋላ ናይ ሳዑዲ ዓረብያ፣ ተርኪ፣ ኢራን፣ እስራኤል ንኤርትራ ዝጠቅም ይኹን ዳ እምበር ምስ ኩለን እንታይ ንመን ከተርብሕ ኢልካ ኢኻ ኣንጻረን ትኸይድ? ንኤርትራ ዘርብሕ ተኮይኑ፣ ንኤርትራ ዘየርብሕ ተገይረ ኦፍኮርስ ጠጠው ኢልካ ንስኻ እውን ትከላኸለሉ ማለት እዩ። ደርብሕ ተኮይኑ ግን ብሕልፊ ምስዚአን ኢትዮጵያ ምስዘን ኩለን ዝያዳ ካባና ዝሓሸ ርክብ ስለ ዘለዋ እያ ትስዕረና። ካልእ ኣይኮነን። ባርና ብዙሓት ስለ ዝኾኑ ሪሶርስ ስለ ዘለዎም ኣይኮነን። ምስዞም ኩሎም ጽቡቕ ርክብ ኣለዎም። ሕጂ እቲ ርክብና ግን ኣብ ምንታይ እዩ ክምርኮስ ዝግብኦ? ከምዛ ዝብላ ዘለኹ ንኤርትራ ጽቡቕ ድዩ? ብዛዕባ ሰላምን ምዕባለን ድዩ? ብዛዕባ ሓደ መራሒ ነቲ ሓደ መራሒ ስለ ዝፈትዎ ስለ ዘይኮነስኒ ብዛዕባ ምዕባለ፣ ብዛዕባ ነዚኦም ከነጥፍኦም ከምዚ ጌርና ኣለና፣ ምስ ተሻሪኽና ንመንግስቲ ግልብጥ ኣሎ፣ ነቲ ሓጊዝና ገለ ዘይኮነሲ ብዛዕባ ሰላምን ምዕባለን ምስ ዝኸውን ማለት እዩ። ሞር ኢምፖርታንት ከዓ ኣብ ክንዲ እቲ ኣብ መንጎ መራሕቲ፣ ኣብ መንጎ ዲፕሎማት ውልቀ ሰባት ዝኸውን ኣብ መንጎ መንግስትን መንግስትን ክኸውን ማለት እዩ። መንግስትን መንግስትን ክበሃል ከሎ ከዓ ዲሞክራሲያዊ መንግስቲ ተኮይኑ ህዝባዊ መንግስትን ህዝባዊ መንግስትን ማለት እዩ። ህዝባዊ መንግስትን ህዝባዊ መንግስትን ክበሃል ተኮይኑ ከዓ ህዝብን ህዝብን ማለት እዩ። ስለዚ ናይ ብሓቂ እቶም ወከልቲ ህዝቢ ፕሬዚደንት ይኹን ዋላ ፎሬን ሚኒስተር ይኹን ከይዶም ተመሊሶም ናብቲ ፓርላማ ኣብታ ኮንስቲቱሽን ክንምለስ ተኮይንና ሃገራዊ ስምምዕ ደፅድቕ፣ ዓበይቲ ሃገራዊ ስምምዕ ደፅድቕ እቲ ፓርላማ እቲ ባይቶ ካብ ኮነ ናብኡ ተመሊሶም ዘፅድቕሉ ናይ ብሓቂ ዓወት ንሓፋሽ ዝበሃል እውን ዝምለሰሉ ዓይነት ዲፕሎማሲ ክንሰርሕ እቲ ተስፋ። ሕጂ ኣብዚ ሰዓት እዚ ጌና እምበኣር ስልጣን ደይሓዝና ዋላ ቦታ ማንዴት ዘይብልና ዝበሃሉ ነገር ኣይኮነን። ካብ ሕጂ እቲ ርክባት ክጅመር ኣለዎ። ርክብ ከዓ ብደቂ ሰባት ክኸውን የብሉን ንብል ኣለና፣ ግን ብደቂ ሰባት እዩ ዝጅመር። መንግስታት ንብሎ እምበር መንግስቲ ኤንቲቲ እዩ፣ ሰባት እዮም ኣብኡ ኮፍ ኢሎም ዘለዉ። ሕጂ ክእለት ዘለዎም ብዙሓት፣ ሓደ ዲፕሎማት ንፉዕን ጥራሕ ዘይኮነ ብዙሓት ኣብዚ ተሳቲፎም ሪሌሽንሽፕ ፐርሰናል ናቶም ክእለትን ለዛን ተጠቂሞም ክገብርዎ ዝኽእሉ እዩ እሞ በዚ መሰረት እዚ ካብዚ ዘላቶ ኤርትራ ንኩሉ ጸላኢና እዩ ዝብል ኣይዲዮሎጂ ኣብቲ ህዝቢ ኣትዩ ዘሎ ኣውፂኻ ምስ ኩሉ ተሰማሚዕና ንኤርትራ ክንማዕብላ ኢና ንኣትወሉ ደረጃ ክንበፅሕ ተስፋ ገብር። ኣብዚኣ ደምዲመ ኣለኹ። የቐንየለይ። ሓለቓ ስለ ዝኾነ ፍርሒኒ ዘይኮንኩ ዝያዳ ታይም ሂበዮሲ፣ እታ ቶፒክ ኢንትረስቲንግ ስለ ዝኾነት እያ። ናብ ጴጥሮስ። መጀመርታ ድምፂ ይስማዕ ኣሎ? I wish I read first፣ ምክንያቱም ኩሉ ክብሎ ዝደለኹ እሱ ኢልዎ ኣሎ። ዋላ ደጊምና ቁሩብ ክስታይ ከብላ እየ። እታ ናተይ ኣርእስቲ Eritrea, a pariah state and emerging regional powers እዩ ዝበሃል። Of course, we know who that pariah state is. ቅድሚ ምእታወይ ግን መጀመርታ ናይ US ፖሊሲ ኣብ ኤርትራ እንታይ እዩ ዝብል ሓፃር ፓራግራፍ ኣሎ። US interests in Eritrea include reconciling ongoing disputes with Ethiopia and Djibouti, urging progress towards a democratic political culture, citing and addressing human rights issues, promoting economic reform, and encouraging Eritrea to contribute to regional stability. Everything ኣብዚ ዝተፃሕፈ ቫዮሌት ገይሩ መንግስቲ ኤርትራ፣ so we'll come into it. ቁሩብ ካብ ዳንኤል ዝበሎ ድሕር ኢለ ክኸይድ ይደሊ ኣነ። ምክንያቱም ታሪኻዊ መፃፃ ኣለዎ። The entire Mediterranean Sea and Red Sea ናይ ውግእ ዞን ካብ ዝኸውን it's been almost a century ከማን ገይሩ ኣሎ። So superpowers and Cold War conflict፣ ርእሰ ሃያላን መንግስታትን ዝብል ውግእ እዩ ዘለዎ። ድሕሪ ካልኣይ ውግእ ዓለም ሕቡራት መንግስታት ኣሜሪካን ሶቪየት ሕብረትን ዝሓየለ ሓይልታት ኮይነን ወፅአን። ብዝሁል ውግእ ዝለለይ ዓለም ለኻዊ ምምቕቃል ተገይሩ። ብሕቡራት መንግስታት ኣሜሪካን ምዕራብ ኣውሮፓን ብሓደ ሸነኽ፣ ሶቪየት ሕብረትን ምብራቕ ኣውሮፓን ድማ ካልእ ጉጅለ ፈጢረን። So Eastern and Western blocks ናይ ሶቪየትን ናይ ኣሜሪካን ብኮሚኒስትን ብካፒታሊስትን ዝፍለጡ እዮም ማለት እዩ። ካብኡ ኣብ ስዊስ ካናል and ባብ ኤልመንደብ፣ ካብ ስዊስ ካናል ስጋብ ባብ ኤልመንደብ ዝነበረ ሓፈሻዊ ታሪክ ብፍላይ ንግብፂ ዝምልከት እዩ። ብ1956 ስዊስ ካናል ኣብ ኢድ ቁፅፅር ግብፂ ኣተወት። እዚ ብግዜ ገማል ዓብደልናስር 1936 ዝነበረ ኣግሪመንት፣ ናይቲ ናይ ብሪቲሽ ምንስሓብ ዝተጀመረ፣ ንሞናርኪ ኦቨርትሮ ገይሩ ጀማል ዓብደል ናስር ብ1936፣ ግን ኣቐዲሙ ቅድሚ እቲ ሞናርኪ ኣግሪመንት ነይርዎም። ብ1956 እቲ ስዊስ ካናል ኣብ ኢጅፕት ክኣቱ። ሶ ብ1936 ዝነበረ ስምምዕ ብ1956 ኣብ ኢድ ግብፂ ንክኸውን እውን ተፈራሪሞም ነይሮም። ነዚ ምውራስ ንብረት ስዊስ ካናል ናሽናላይዝ ዝገበሮ ገማል ዓብደልናስር ኣመልኪቱ እንግሊዝ፣ ፈረንሳይን እስራኤልን ወረራ ኣካይደን። ምክንያቱም ድሉዋት ኣይነበሩን ነታ ገልፍ ኦፍ ኤደን ኣጋሚን ስዊስ ካናል መሊሶም ንኢጅፕት ንምሃብ። ሶ ወሪሮማ። እስራኤል ጀሚራቶ፣ ፈረንሳይን እንግሊዝን ብሓንሳእ ኣትዮም እቲ ክስታይ። On this, I mean, excited። እዚ ክኸውን ከሎ እንግሊዝን ፈረንሳይን ምስ ወሰድዋ 1956፣ እስራኤል ድማ ኣድቫንቴጅ ወሲዳትሉ ታሕቲ ናታ ኣክሰስ ቱ ዘ ሲ። ሶ እዚ ምስ ኮነ ክሩሸቭ በቲ ግዜ ናይ ኮልድ ዎር መጠንቀቕታ ሂብዎም ንእንግሊዝን ንእስራኤልን ንፈረንሳይን፣ "If you don't evacuate right away, I'm going to nuke you" ኢልዎም። ብኒውክለር ሲ ኣታክ ገብረኩም ኢሎም። ኣሜሪካ ኢንተርፊር ገይራ። ኣሜሪካ was saying no፣ እሱ ኣይኸውን። ግን ኣሜሪካ ከማን ዲስኣፖይንት ኮይና ነይራ ብፈረንሳይን ብእንግሊዝን። So they said ካብቲ ክትወፁ ኣለኩም፣ including United Nation ነቲ ጉዳይ ክተኣታተው ገይራቶ። In fact, he goes beyond that, Eisenhower, and sanction impose ገይሩ ኣብ እንግሊዝን ፈረንሳይ። ያ፣ ድሕሪ ምትእትታው ሕቡራት መንግስታት ርእሰ ሃያላን ሃይልታት ፈረንሳይን እንግሊዝን ካብ ስዊስ ካናል ኣልጊሶም። Because of that pressure ክወፁ ተገዲዶም ፈረንሳይን እንግሊዝን። ስዊስ ካናል ናይ መራኽብ ንግዲ ስርሑ ቀፂሉ። በቲ እዋን ልዕሊ ቱ ሰርድ ዝኸውን ናይ ንግዲ ምልውዋጥ፣ ማለት እውን ካብ ሜዲትሬኒያን ስጋብ ቀይሕ ባሕሪ ንኣውሮፓውያን ዘገልግል፣ was serving the European Union, the European countries። ብፍላይ ዘይትን ናቹራል ጋስን ዘመሓላልፉ ራውት ነይሩ። ሕጂ ናብ ቅድም ዝበልካዮ ኣብቲ crisis in the Middle East ነቶ። By the way, I put this image in the ኣባኹም ኣሎ፣ ተማቐልዎ፣ ሰለስተ ኢሜጅ ያለ። ሓንቲ ናይ ሴክቴሪያን ዲቫይድ ወይ ናይ ሺያ ሱኒ ዲቫይድ ኢሎም ኣብ ሚድል ኢስት ዝገበርዎ ከም ቸስ ጨዋታ። ካልኣይ is pretty much geography of Middle East and Africa እዩ። ሳልሳይ እዚኦም ኣብ ሜዲትራኒያን and Red Sea ዝኸዱ መራኽብ ከመይ ኤፊሽንት ከም ዝኾኑ ንምግላፅ ኣክል። ቁሩብ ከልእለኩም ኣብታ ናይ መርከብ፣ ኣብ ግዜ ውግእ ናይ ኢራቅ ራምስፌልድ ኣብ ኤርትራ መፂኡ ነይሩ መስለኒ one time። So ኣብ ራምስፌልድ ኤርትራ literally begged ንኣሜሪካ to base ክገብሩ ኣብ Red Sea፣ ኣብ ባፅዕ ይኹን ኣብቲ ከባቢ። So ንኣሜሪካ response was, you know, ከም ቀደም ከይመስለኩም ቤዝ ክንገብር ከለና ሲ it doesn't necessarily have to be on land። ካብ መርከብ ጌርካ ክትከይድ ትኽእል ኢኻ። Include the same kind of plea ግርማ ኣስመሮም ኣብ ዋሽንግተን DC ተደጊማ ነይራ። So Eritrea literally wants US ቤዝ ክገብሩ ከለዉ ኣሜሪካ ሪፊውዝ ገይራቶ። I don't know ካብኡ ንንዮ እንታይ ከም ዝኾነ ኣይፈልጥን እየ፣ ግን ከምኡ ዓይነት ታሪክ ኣሎ። So ባብ ኤል መንደብ ወይ ድማ ወሽመጥ ባብ ኤል መንደብ ጂኦግራፊክሊ ኣቀማምጣ ዘለዋን ኣውሮፓ ምስ ኣስያ ምስ ኤዥያ ዘራኽብን ዓባይ ናይ ንግዲ መተሓላለፊ እዩ። እዚ ወሽመጥ ንገልፍ ኦፍ ኤደን፣ ንኣረቢያን ሲ፣ ሬድ ሲ ዘራኽብ ስትራቴጂካዊ ጥቅምታት ዘለዎ ቦታ እዩ። ካብ 1975 ስጋብ 2019 ኣብ ማእኸላይ ምብራቅ ዝዓበየ ቅልውላው ነይሩ። ቦርደር፣ ሴክቴሪያን ኩሉ ዓይነት ውግእ ነይሩ ኣብቲ ከባቢ። ቅልውላው ነይሩ። ኦኬ፣ ብተዓዋትነት ነዚ ቅልውላው for about 45 years ዝተካየደ ቅልውላው ቁሩባት ዓድታት not necessarily winner ኮይኖም ወፂኦም፣ ግን ሰርቫይቭ ገይሮም ኢኮኖሚክሊ፣ ሚሊተሪሊ ናቶም ስትሬንዝ ክስታይ ከይበሉ ወፂኦም እዮም። እዚኦም ካብዞም 19 ሚድል ኢስት ካንትሪስ ሸውዓተ ዝኾኑ ከም ስትሮንግ ፎርስ ናቶም ኣብቲ ጎረቤት ምትእትታው ይኹን ፋይናንሻሊ ሰኪር ኮይኖም ወፂኦም። እዚኦም ሸውዓተ ዓድታት ኢጅፕት፣ ኢራን፣ ኢዝራኤል፣ ካታር፣ ሳውዲ ኣረቢያ፣ ተርኪ፣ ዩናይትድ ኣረብ ኤምሬትስ እዮም። እቶም ዝተረፈ ፌይልድ ስቴት ኮይኖም ተሪፎም or they're not strong enough to challenge anybody within that region. እዚኦም the reason I mentioned those seven is እዚኦም ሸውዓተ እዮም ካብ ሚድል ኢስት ክራይሲስ ቀስ እንዳበሉ ኣብ ሆርን ኦፍ ኣፍሪካ ክኣትዉ ዝጅምሩ ዘለዉ። I don't have enough evidence about Israel, and the rest of them have direct hand in interfering in Horn of African countries. ክንመጻ ኢና እቲኣ። ካብ ኣጌን ካብቲ 1975 ስጋዕ 2019 ኣብ ማእከላይ ምብራቅ ቅልውላው ህይወት ዝተኸፍለ ጥራሕ over 3 million ህዝቢ ሞይቱ ኣሎ በቲ ኣክስታይ። This I'm talking about cost of life ኢና ንዛረብ ዘለና without counting loss of resource ወይ ድማ any human development index ኣብ ግምት ኣትዋ። ሕጂ the pariah state ንብለን ዘለና ፍንፉን መንግስትን ንጹህ ስርዓት ኣብ ቀርኒ ኣፍሪካ ክበሃል መን እዩ? ቅድም ከም ዝጠቐስካየን እተን ሓሙሽተ ዓድታት ሜንሽን ንምግባር ጅቡቲ፣ ኢስማኤል ኦመር ገለ he ruled since 1999 ኣብ ስልጣን ነይሩ ን20 ዓመት ማለት እዩ። In fact 2011 ነቲ ኮንስቲቱሽን ኣመንድ ገይሩ ቱ ተርም ዝነበረ እስካብ 20 ዓመት ክመርሕ ክኢሉ ኣሎ። ኣብ ጅቡቲ ፍሬንች and ኣሜሪካን ቤዝ ኣሎ ካብ ቀደም ጀሚሩ including Italy, Japan, China and other future projects ኢሎም ዘቐምጥዎም ድማ ናይ ሳውዲ ኣረቢያ and ናይ ኢንዲያ is on the making. By the way ናብ ጅቡቲ ዘሎ ሓደጋ ነይሩ ናይ ቻይናን ናይ US military base is 7.5 mile apart. So recently ትዝክሩ እንተኮይንኩም ሓንቲ ኢንሲደንት ነይራ ናይ ኣሜሪካን ጀትስ ፍላይ ክገብሩ ከለዉ ሬይ ገይሮም ነቲ ፓይለት ዓይኑ ባዘር ከም ዝገብሮ ገለ ገይሮም ነይሮም። It was about to start a war ይጅመር ነይሩ። For some reason anyways ኣይቀጸለትን ግን that's how the risk was close to start a war. By the way እዚኦም ኩሎም ቤዝ ኣብ ጅቡቲ ዘለዉ ሲ ጅቡቲ is only 9000 square feet እያ which is ኣነ ካብ ዝመጻእክዎ ስቴት 86,000 square feet እዩ ሚኒሶታ which is 10% of Minnesota. Within that area እዩ ሸውዓተ ሸሞንተ ሚሊተሪ ቤዝ ዘለዎ። ካልእ ሶማሌ መሓመድ ኣብዱላሂ መሓመድ እቲ ፕሬዚደንት ሕጂ ዝመጸ እዩ። Also ብዙሕ ጸገም የብሉን ግን if you look at Somalians history እቲ ዋላ peace and reconciliation ኣብ ኬንያ ፈቲኖም ኣብ ኢትዮጵያ ፈቲኖም ፌል ገይሩ መወዳእታ ኣብ ጅቡቲ ካብ ጅቡቲ ዝመስረትዋ ክስታይ እያ። ግን ከም ዝበልካዮ ቀደም is a federal state ኣብ ጅቡቲ። So እቲ ፌደራል ስቴት ሓሙሽተ እየን ፕላስ ሶማሊላንድ። ኣብዚአን ሲ ዩናይትድ ዓረብ ኤሚሬትስ ኣለዉ። ተርኪ outside of Turkey the biggest base they have is in Somalia. ኣሜሪካ ኣብቲ ኣንታይ ፓይረሲ ዝብል ናት ፓይረሲ ኣልሸባብ ንኣልሸባብ ዝቃወሙሉ ቤዝ ኣለዎም። ዳክተር ኣወል can help us there. In fact, by the way, to mention that additional ክሳይ ናይ ዳክተር ኣወል መፅሓፍ ፓይረሲ in Somalia ዝብል is it ወፂኡ ድዩ? Okay. In fact, ሰሚናር ገይሩ ነይሩ ሚኒሶታ መፂኡ one of the things that we've never been aware of is እቲ ኩሉ ፓይረሲ ሲ ኣጀማመሩ to protect Somalian territory ነይሩ because there is industrial wastage dump ይግበር ነይሩ ኣብ coastal area. I give you credit for that. Thank you. So anyways, እቲ ኮምፕሌክሲቲ ንምግላፅ ዝኣክል ግን ኣብቲ come back to Somalia ኣብ ሶማሌ ዩናይትድ ኣረብ ኤሚሬትስ፣ ካታር፣ ተርኪ ኩሎም ይዋስኡ ኣለዉ including ኣብ ሶማሊላንድ ከማን ናቶም ቤዝ ኣለዉ። Then we can go to Sudan. Omar al-Bashir is not a president no more. Then he ruled from 1989 to 2019. ብናሽናል ኮንግረስ ፓርቲ ናቱ 30 ዓመት ማለት እዩ፣ 30 ዓመት ጉዳይ ናቱ ክራይሲስ ድማ ኣብ ሳውት ሱዳን፣ ኮርዶፋን ስቴት፣ ብሉ ናይል፣ ዳርፉር and other human rights violations ድማ የጠቓልል። ኢትዮጵያ EPRDF ruled since 1991, although with a different name, but the same political organization, the same political party እዮም። ሓደ ግዜ ታምራት ላይነ ይመፅእ፣ መለስ ዜናዊ ይመፅእ፣ ሃይለማርያም፣ ሕጂ ድማ ኣብይ ኣሎ። They all belong to one political party. Last year, the uprisal መንግስቲ ተቐይሩ, but still the system is intact. We don't know what's going to happen 3 months from now, election ስለ ዘሎ። መወዳእታ ናትና ጉድ ንእተው ኤርትሪያ። ኤርትሪያ PFDJ rule since 1994. Okay, ስጋብ 93 ኦፊሻል ኣይነበረን ንበል፣ ግን ካብ 94 ጀሚሩ the only ruler in Eritrea is, I mean, one party, PFDJ. Isaias Afwerki ruled since 1991. He was a brutal dictator, subjected the youth to indefinite national service and major human rights violation. ዋላ ኣብቲ ጋዜጠኛታት ይኹን፣ ኣብቲ ተቃወምቲ ይኹን፣ ሃይማኖት ይኹን፣ ኩሉ ዓይነት violations was in existence. እቲ ሜጀር ክራይሲስ ክፈጥር ዝኽእል ድማ ናይቲ ፖርት ኦፍ ኣሰብ ዩናይትድ ኣረብ ኤሚሬትስ ናይ ላውንቺንግ ፓድ ገይሩ ንየመን ዝድብድበሉ ኩነታት ዩኒላተራሊ ባዕሉ ጥራሕ ዝፈረሞን ክስታይ ዘበሎ እዩ። እዚ ንምንታይ እዩ ሓደገኛ ዝኸውን? Because he's siding with one segment, one group of that regional powers. ቅድም ዳንኤል ዝተዛረቦ ናይ ሳውዲ፣ ዩናይትድ ኣረብ ኤሚሬትስ and Egypt alliance on one side ስለ ዘሎ ምስኣቶም ሳይድ ገይሩ ንየመን ይሃርም ኣሎ። By the way, it's good to mention that the casualties since the war with Yemen began, 70,000 people were killed. This is directly ካብ ባፅዕ ላንቻ እንዳገበሩ ንህዝቢ የመን ዝሃርሙ እዮም። 11,000 injured at the end of last year. 80% of the population requires urgent humanitarian crisis. 15 million face starvation. When we talk about pariah state, ነዚ ኢና ንዛረብ ዘለና። I'll make it short, sorry. እታ 7,000፣ 70,000 ዝበልካ ጎልማስ? ኣብ የመን። Okay. Since the war began with Yemen, 70,000 ሞይቶም። Okay, ሕጂ ቀልጢፈ ክርዳእ። Regional players, the next frontier. These are the players ዳንኤል ቅድም mention ዝገበረ። Gulf Cooperation Council, Turkey, Qatar, Iraq alliance ኣሎ። የጅቡቲ ፓርትነር ድማ and Global Alliance ኣሎ። Since he mentioned it, ስቕ ኢለ ክሓልፈን እሞ፣ እተን conflicts, contradiction እንታይ እየን ዝመስላ? Saudi accuses Turkey exerting its influence on neo-Ottoman Empire. ናይ ቀደም ናይ ኦቶማን ኢምፓየር ሲ ኣብ ሆርን ኦፍ ኣፍሪካ ተንስእ ኣላ ኢላ እያ ሳውዲ ንኢራቅ ክስታይ ዘብላ። Although it was true, ምክንያቱ ሰዋኪን ኣብ ሱዳን ይኹን ኣብ ገለሲ፣ okay፣ ኣብ ሰዋኪን ናይ ሚሊተሪ ኢንስታሌሽን ቢልድ ኣፕ ንምግባር ትኽእል ነይራ። Anyways, እሱ ስለ ተዛረቦ ክሃልፋ እዚኣ ቁሩብ። United Arab Emirates has a strong ties with Somaliland. ኣብ ሶማል ድማ፣ ኣብ ሶማሊላንድ UAE ኣሎ፣ ካታር ካውንተር ክስታይ ግሩፕስ ድማ on the other side ኣሎ። If you can check on your own time, Turkey, Qatar and Iran alliance ድማ ኣሎ። እዚኣ ቅድም ዘራእኩኹም ናይ ሱኒ ሺያ alliance sectarian division ኣሎ። Qatar soldiers were securing the Eritrean and Djibouti border at one time. The government of Eritrea, they said, "We don't need them anymore." So the French ወታደርን American supervise ይገበራሉ። China is another force, foreign landing, the only foreign base in Africa ዘለዋ ኣብ ጅቡቲ እዩ። And to protect his investment, and they call it safe passage, and their strategy is gateway to Africa. You know, ቀደም ሳልስበሪ ናይ እንግሊዝ ኮሎኒያሊዝም from Cairo to Cape Town ዝብል ስትራቴጂ ነይሩ፣ the whole thing ንምሓዝ። ቻይና ድማ ከም ኮሎኒያል ፎርስ ኣይኮነን ዝመፁ ዘለዉ፣ ግን they're saying gateway to Africa, and they have this project called ኣፍሪካ ቤልትወይ፣ ኣብ ዩሮፕ ቤልትወይ፣ ኣፍሪካ ቤልትወይ እንዳበሉ ኣብ ኩሉ ከባቢ ይኸይድ ኣሎ። ሶ ብሓፂሩ ሲ እዚአን ኩለን ሓይልታት ነንህደን ዝጋራጨዋ እዩ። ሶ ቱ ኮንክሉድ፣ ብሓፈሽኡ እዘን ኩለን ኣብ ቀርኒ ኣፍሪካ ዝሸባሸባ ዘለዋ ሓይልታት ብቀዳምነት ናይ ቁጠባዊ ረብሓን ንምክልኻልን ንምቁፃፀርን ይኹን እምበር፣ እዘን ኣብ ላዕሊ ዝተጠቒሰን ዘለዋ ጎድናዊ ድሌታት ንኸማልኡ ዘለውን ሓይሊ ከም ዝጥቀማ ታሪክ ዘምሃረና ሓቅታት እዮም። ሕጂ እቲ ሕቶ ክኸውን ዝግብኦ ተራና ካብ ምክልኻል ልኡላውነትናን ክንክተሎ ዝግባእ ስትራቴጂ እንታይ እዩ? If you give me 30 seconds more, I have a point that I wanted to mention. Thank you. ከም ኣጋጣሚ ናይ ሬድ ሲ about 3, 4 years ago ዝፀሓፍክዎ ግጥሚ ኣሎ እሞ እሱ ከም ዝበልኩም። It says, "Let the Red Sea show its redness. Let the Red Sea show its redness with its blood-tainted webs. Let the Sahara spill its guts to show the bones of its corpse. Let the minefield display remains of the body parts. Triggered by hate, fear, and paranoia bordering insanity, constructed chaos as a roadmap to liberty, an offer so attractive, a shortcut to the crown, yesterday's victim, today's middlemen, serving the nation to the century-old ambition. As vultures shadow the sky for corpse, greedy smugglers hungry for victims, high-ranking officers and nomads alike ransom money to spare helpless life. Vanished in the sea, the ocean, and the desert, somewhere in the Sahara, human heart is on the market. A cruel punishment victims are subjected to endure for the heartless evils worthy of dead and alive. No one to help, no one to rescue, no witness to the cruelty. Let the Red Sea show its redness with the blood-tainted webs. Let the Sahara spill its guts to show the bones of its corpse. Let the minefield display remains of the corpse. Thank you.